ተመሊሶም ኣስመራ ምስ ኣተዉ እዩ ዝረአ ዘሎ እንታይ ክገብሩ ከም ዘለዎም። ኤርትራ ኣብ ኢትዮጵያ ንምእታዋ ዝተወደአ መደብ ስለ ዝኾነ፣ እንድሕር ደኣ ብምድሪ ዘይከኣልካ ተደምሲስካ፣ እንድሕር ብሰማይ መጺኡ እቲ ፓይሎት ከኣ ወዲቑ ተታሒዙ፣ እታ ሓንቲ ሕነ ናትካ መፍደይት ዘላትካ ኣብዛ ቆልዓን ሰበይትን በዚኣን በዚኣን ዘላ። እቶም በሊዕኩም ትርስዑ፣ ትርስዕዎ ትኽእሉ ኢኹም። እቶም በሊዖም ዝዝክሩ ግን ነዚ ክርስዑ ኣይኮኑን። እዞም ሰብ እዚኦም ናይዛ ዝገበሩዋ እዚኣ ዋጋ ክኸፍልዋ እዮም። ውግእ ውግእ እዩ። ተቐተሉኻ ጽቡቕ፣ ጽፍርኻ ተውጽኦ ጽቡቕ። መድፍዕ ገይሮም ተደምሰሱኻ፣ ተሓወሱኻ ጽቡቕ። ኣብ ገዛ እንዳ ሰብ ኣቲኻ ቆልዓ ሰበይቲ ምብስባስ እንድሕር ኮይኑ ግን፣ ከምዚ እዞም ኣይሁድ ክሳዕ ሕጂ እህ ትብል ዘሎ ኣብ ልዕሊ ጀርመን፣ ህዝቢ ኤርትራ ከምኡ ዓይነት መንገዲ መጺኡ። ቆልዓ ሰበይቲ ማይ ዘይብሉ ክሸየ እንዳተኸልከለ ብእተውሳት መጺኡ። እዚ ብመዓልታን ሰዓታን ክትከፍሎ እዮም። እቶም ትርስዑ ደሓን ክትርስዕዎ ትኽእሉ እዮም። ህዝቢ ከም ህዝቢ ከም ጥርኑፍ መጻኢ ወለዶ ከዓ ብፍላይ ግን እዚ ዝርስዕ ኣይኮነን። እምበር ክንደይ ኳሕማም ኣላ። እንታይ መስለካ ኩሉ ረሲዕካ ንቕድሚት ተኸድካ እዩ። እዚኣ ካብ ንቕድሚት ትኸይድ ድሕሪት ትኸይድ ምስኦም ተተሓወሰ ጥራሕ እዩ ትሕሻ። ኣብኡ ትኸይድ ጥራሕ። ዝኾነ ነገር ሰብ ሎሚ ትገብሮ ጽባሕ ዋጋ ክኸፍለሉ ምዃኑ ክፈልጦ ጥራሕ ኣሎ። ንምንታይ ኤርትራ ተጠንቂቑ ትኸይድ? እወ፣ ኣብዚ ሃገረሰብ ጽቡቕ ምስላታት እዩ ዘሎ። ጽባሕ ክትዕረቕ ከለኻ ምእንቲ ከይትሓፍር ብሓደ ኢድካ ተበኣስ እዮም ይብሉኻ። ብሓደ ኢድካ ክልተ ከለካስ ሓደ። ንምንታይ እታ ካልኣይቲ ዘይትጥቀመላ? ክትዕረቕ ስለ ዝኾንካ ጽባሕሲ ክትዕረቕ ከለኻ ክትሕግዘካ እያ እታ ሓንቲ። እታ ሓንቲ ክትበኣስ፣ እታ ሓንቲ ኸዓ ክትዕረቕ። እዚ እዩ ፍልስፍና እምበር፣ ደንቆሮ ንደንቆሮ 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 ሓዊስካ ብጸልማት ዝኸይድ ኣተሓሳስባ እንተኾይኑ፣ እዚ ኣይዋጽን እዩ። ወለዶ ንወለዶ ኤርትራውያን ከመይ ኢሎም እዮም ተሰጒጎም? ከመይ ገይሮም እዮም ተባሳቢሶም? ክንደይ ቆልዑ ዘኽቲሞም? ክንደይ ኣእምሮአን ተዘናቢሉ ኣዴታት? ክሳዕ ሕጂ ጽሉላት ኣዴታት ኣለዋ። ኩሉ እተሰጎ ኤርትራዊ ኸኣ ልዕሊ 90,000 ሰብ እዩ። እቲ ዕላማ ነናቱ ኣለዎ። ወያነ ነቲ ድስትን ኩስኩስትን እዩ። እቶም ቀንዲ ናይዚ ለኣኽቲ ኸኣ እዚ ቅርሕንቲ ጽልኢ እዚ ንዘለኣለም ከም ዝቕጽል ምግባር እዩ። ሞራል ናይ ሓደ ሃገር ኣብ እዋን ጸገም ጥራሕ እዩ ዝዕቀን። መምስ በላዕካ፣ መምስ ሰተኻ ዝህልወካ ሞራል፣ እዚ ቁም ነገር የብሉን። ሞራል ናይ ሓደ ሃገር ኣብ እዋን ጸገም ጥራሕ እዩ ዝመጽእ። ኣብዚ ውግእ ናይ ወያነ ንዛረብ ኔርና፣ ህዝቢ ከመይ ኢሉ ተሰሊፉ? ማኪና ገይሩ፣ ካልእ ገይሩ፣ ውሕጅ እንዳወሰዶ፣ ፈንጂ እንዳረገጸ፣ ጥሪት ዘሎ፣ ገለ ዘሎ፣ ገለ ዘሎ፣ ሰበይቲ እተን ቁሩብተይ ዘቐመጠተን እንጌራ ኮና እንጣጢዕ ብጽብጽ ብጽብጽ ኣቢላ ነቲ ዝሓልፍ ዘሎ እያ ትህቦ። ኣብ ወጻኢ ዘሎ ህዝብና ወርቂ ናቱ፣ ሽልማት ናቱ፣ ገንዘብ ናቱ ቀንጢጡ። ሞራል ናይ ሓደ ህዝቢ ኸኣ ኣብኡ ጥራሕ እዩ ዝዕቀን። በበሊዕካ ሰሰቲኻ ዝዕቀን ሞራል የለን። በበሊዓ ኢትዮጵያ ዓባይ እያ ትብል፣ ንኢትዮጵያ ዝጠቐማ ክሳዕ ሕጂ ይረኣናን ኣለና። ኣብ እድያት ናይ ዝኾነ ሰበይቲ ተሪኢኻ ባንዴራ ኢትዮጵያ ኣሎ። ሰብኣይ ግበር ተበልካያ፣ ርእሲ ጌርካ፣ ዋልታ ጌርካ፣ ኢትዮጵያ ሃገሬ፣ ኢትዮጵያ ሃገሬ። ውግእ ተመጸኸ፣ ኣበይ ዘሎ ኢትዮጵያ? የለን። ኣብ ኤርትራ ኸ? ኣይዛረብን እዩ። ውግእ ተመጸኸ፣ ኮብሊሉ ዝነበረ ከማን ከም ዝመጽእ ኣብዚ ኤርትራ እዚ ፍሉጥ እዩ። ሕልኩስ የለን ማለት እዩ፣ መሊኡ ሕልኩስ ኣሎ። እቲ ዝበዝሐ ኸ? ዝበዝሐ ጥዑይ እዩ። ሞራል ናይ ሓደ ህዝቢ ኸ መዓስ ኢኻ ትዕቅኖ? ኣብ እዋን ጸገም። እዚ ኸኣ ርዱእ እዩ። ኣደይ ኮስቶ ጽንዕቲ እየን ክትብል እንድሕር ኮንካ፣ በዚ ንእሽተይ ወዳ ሞይትዋ፣ በዚ ሰብኣያ ሞይትዋ፣ ደሓን እዩ ኩሉ ንኽእሎ ኢና እንድሕር ትብል ኮይና፣ ወይ ከም ኣደይ ኮስቶ ጸኒዐ የለን ትብል። ሰለስተ ደቃ ተመርዓወት እሞ እንታይ ጽንዕቲ ክትብል ኢኻ እዚኣ? ሰለስተ ደቃ መርዕያ ኣደይ ኮስቶ? ዋእ፣ እንቋዕ ሓጎሳ ጥራሕ ኢኻ ትብል እምበር ጽንዕቲ ኣይትብላን ኢኻ። ጽንዓት ዝበሃል፣ ገለ ዝበሃል መዓስ እዩ ዝመጽእ? ኣብ እዋን ጸገም። ናይ ሰብ መዐቀኒ ኸኣ ጸገም ጥራሕ እዩ። እዚ እቲ ዝዓበየ ካብ ሃገራዊ ሞራል ሃገራት ትፈልጦ ወይ ከኣ ትመሃሮ እዩ። ኣብ ሓደ ውሱን ታሪኻዊ ወቕቲ ዝቕልቀል ልዑል ሃገራዊ ሞራል ኣብ ካልእ መድረኽ ታሪኽ ናይታ ሃገር ክህሉ ወይ ከኣ ክዳኸም ይኽእል። ሃገራዊ ሞራል ከም ሓደ ኣገዳሲ መሳርያ ተፈሊጡ፣ ሃገራት ብቐጻሊ ብምኹስኳስ ክነጥቅኦ፣ ክጭብጥኦ፣ ኣብ ዝኾነ ሕማቕ ወይ ናይ ፈተነ ግዜ ከኣ ክጥቀማሉ ከም ዝኽእላ ምፍላጥ ኣዝዩ ኣገዳሲ እዩ። ሞራል ኩሉ ሳዕ ሓደ ትኽ ኢሉ ዝኸይድ ኣይኮነን። ከምኡ ዝበሃል ነገር የለን። ሞራል ምስ ግዜ እዩ ዝመጽእ። ምስ ግዜ ኸኣ ሓፍ ብል፣ ምስ ግዜ ኸኣ ወድቕ። ንዑ ሓፍ ዘብሎ ነገር ተመጺኡ ሓፍ ብል፣ ንዑ ታሕት ዘብሎ ተሎ ኸኣ መጽእ። እዚ ኣብ ሓደ ውሱን ታሪኻዊ ወቕቲ ትሪኦ ሃገራዊ ሞራል ኣብ ካልእ እዋን ከይትሪኦ ትኽእል ኢኻ። ኣብ ካልእ እዋን ከይትሪኦ ትኽእል ኢኻ። እዚ ኣብቲ ታሪኽ ናትና እውን እንድሕር ሪኢኹሞ ከምኡ እዩ። ኣብቲ መጽሓፍ ምስ ኣንበብኩሞ እውን ክትሪእዎ ኢኹም። ኣብቲ እዋን እቲ ሓደ ነይሩ ላዕሊ በጺሑ፣ መወዳእታ ከኣ ታሕቲ፣ መወዳእታ ከኣ ላዕሊ፣ መወዳእታ ከኣ ታሕቲ። መወዳእታ ናጽነት ከተምጽእ ከለና ኩሉ ሃገራዊ ክተት ተባሂሉ ቆልዓ ሰበይቲ ኩሉ ከቲቱ ሰማይ በጺሑ ናጽነት መጺኡ። ድሓር ከኣ ቁሩብ ተንቆልቁል 95 ወያነ ጀሚራ ክበሃል ከሎ ከኣ ሰማይ ይኸይድ፣ ወያነ ውግእ ወዲኣ ክበሃል ከሎ ከኣ ካልእ ርኢ። ከምዚ እዩ ይኸይድ። ምስ ታሪኽ ምስ ወቕቲ ዝኸይድ ጥራሕ እዩ ሃገራዊ ሞራል እምበር ሓደ ስቕ ኢልዎ ከሎ ዝኸይድ ነገር ኣይኮነን እዩ ዝብል ዘሎ። እዚ ነቲ ቀዳማይ ኣርእስቲ ዝምልከት ተዛረብናሉ እዩ። እንታይ ሃገራዊ መንነት ክልተ ነገር እዩ ዝሕዝ ኢልና። ቀዳማይ ሃገራዊ ባህርያት፣ እቲ ሃገራዊ መንነት ሃገር እንታይ ዝበና ክልተ፣ ቀዳማይ መንነት፣ እቲ ካልኣይ ከኣ ረብሓ። እታ መንነት ትበሃል ከም ዘይትበና ክልተ። መንነት ማለት ቀዳማይ ሃገራዊ ባህሪ ማለት እዩ፣ ካልኣይ ማለት ከኣ ሃገራዊ ሞራል ማለት እዩ። ስለዚ እታ ቀዳመይቲ ከምዚ ጌርና ገሊጽናያ ኣለና። እታ ሃገራዊ መንነት ትበሃል ብክልተ መንገዲ ገሊጽናያ። ሓደ ሃገራዊ ጠባይ ማለት እዩ፣ ካልኣይ ከኣ ሃገራዊ ሞራል ማለት እዩ። እዚ መንነት ማለት እዩ። እዚ ኣብ ፖለቲካል ሳይንስ መንነት ክበሃል ከሎ ወዲ መን ኢኻ፣ ታቦትኩም እንታይ ማለት ኣይኮነን። ኣብ ፖለቲካል ሳይንስ ሃገራዊ መንነት ክበሃል ከሎ ቅድም ቅድም ሃገራዊ ባህርያት ማለት እዩ። ካልኣይ ከኣ ሃገራዊ ሞራል ማለት እዩ። እዘን ክልተ እዚአን እየን ሃገራዊ መንነት ዝበሃላ። ኣነ ኤርትራዊ ክብል ከሎ ሓደ ሰብ ክልተ ነገር ክረኣዮ እንድሕር ኮይነ ምስ መንነት፣ በዚ ሃገራዊ ጠባይ፣ በዚ ኸኣ እንታይ እቲ ካልኣይ? ሃገራዊ ሞራል። እዚ ኤርትራዊ ክብል ከሎ በዚ ሞራል፣ በዚ ኸኣ ባህርያት ናይ ኤርትራ። እዚ ክልተ እዚ ሒዙ ኤርትራዊ ዝብል እምበር፣ እዚ ክልተ እዚ ድሕር ዘይብሉ ኮይኑ መንነት ናቱ ካልእ እዩ ማለት እዩ። ካልኣይ እንታይ ዝመጽእ? ሃገራዊ ረብሓ። ሃገራዊ ረብሓ ኸ እንታይ እዩ? ክብድ ዝበለ ኣምር እዩ። ሃገራዊ ረብሓ ሓደ ንምንጻሩ ዘሸግር ኢሉ ኣሎ። ንምንጻሩ ዘሸግር፣ ንክትገልጾ ዘሸግር። ብማዕሪኡ ድማ ኣብ ምቕራጽ ሃገራዊ ስትራተጂያዊ ጸጥታ ሃገራት እቲ ዝዓበየን ወሳንን ተራ ዝጻወት ረቋሒ እዩ። ሞያውያን ኣብ ኣርባዕተ ከፊሎም ርእይዎ፣ እቶም ፕሮፌሽናልስ ናይ ፖለቲካል ሳይንስ ኣርባዕተ ከፊሎም ርእይዎ። ቀዳማይ ናይ ምንባር ወይ ናይ ህላዌኻ ምርግጋጽ እዩ። ካልኣይ ወሳኒ ዝኾነ ወይ ዓቢ ነገር፣ ብእንግሊዝ ቫይታል ኢልዎ ኣሎ። ሳልሳይ ኣገዳሲ ወይ ክብድ ዝበለ። ራብዓይ ከኣ ብዙሕ ቀንዲ ዘይኮነ ወይ ከኣ ጫሌዳ። ኣርባዕተ እዮም ዘለዎ ኣብቲ ሃገራዊ ረብሓታት እዩ ዝብል ዘሎ። እዚ ሃገራዊ ረብሓ ክበሃል ከሎ ናይ ሃገርሲ ኣርባዕተ ከፊላ እያ ትሪኦ ሓንቲ ሃገር እዩ ዝብል ዘሎ። ኣብቲ መጀመርያ ግን እንታይ ኢልኩም ኣሎ? ሃገራዊ ረብሓ ማለት ብጣዕሚ ክትገልጾ ኣሸጋሪ እዩ። እዚ ብቐሊል ክትርድኦ ትኽእሉ ኢኹም ካብ ተመክሮ ናይ ዝሓለፈ። መንግስቱ ሃይለማርያም ንኤርትራ ክገልጻ ከሎ ከመይ እዩ ዝገልጻ? ረብሓ ናይ ኢትዮጵያ ንኤርትራ ከመይ ጌርካ ትገልጾ? ጓድ መንግስቱ ሃይለማርያም እንድሕር ኢልካያ፣ ጓድ መንግስቱ ሃይለማርያም ብዛዕባ ኤርትራ እሞ እንታይ ጸገም ኣሎ? ኤርትራ እኮ እንታይ እዮም ዝብሉ ንሳቶም? ኤርትራ እንታይ እያ? ጎረሮ። ኤርትራ ጎረሮ እዩ። ጎረሮ ምስኡ ኣሎ። ግን ብመግለጺ ናይ ኢትዮጵያ ፖለቲከኛታት ኤርትራ ክብሉ ከለዉ፣ ናቶም ናሽናል ኢንትረስት ክወጹ ከለዉ ጎረሮ እዩ። ገሊኡ ኸዓ ትንፋስ እዩ ዝብሎ ኣሎ፣ ገሊኡ ኸዓ ገለ ዝብሎ ኣሎ። በዚ ኣሚንካ ጎረሮኻ ከም ዝጠፍአ እንድሕር ደኣ ትጎይ ኮይንካ እሞ መወዳእታ ከሲርካ፣ እዚ ዓቢ ክሳራ እዩ። ኤርትራ ከመይ ጌርካ ምግላጻ ሕሸካ፣ ናትካ ሃገራዊ ረብሓ ከይተጋገኻ ምእንቲ ክትከይድ። ኣብ ኢትዮጵያ እቲ ዝዓበየ ጸገም ንናቶም ሃገራዊ ረብሓ ብልክዕ ክገልጽዎ ዘይከኣሉ ምዃኖም እዩ። ናትካ ሃገራዊ ረብሓ ብልክዕ ተዘይገሊጽካኸ? ብልክዕ ሃገራዊ ረብሓኻ ክትገልጽ ተዘይክኢልካ፣ ዋእ፣ ሃገራዊ ስትራተጂ ናትካ ከኣ ኣባላሾ። ከምዚ እዚ ኢልኩም ዘሎ ናይ ሓደ ሃገር ሃገራዊ ስትራተጂ ናይ ጸጥታ ስትራተጂ እዩ ዝብል ዘሎ። ኣብ ሃገር ናይ ጥዕና ስትራተጂ ኣሎ፣ ኣብ ሃገር ናይ ትምህርቲ ስትራተጂ ኣሎ፣ ኣብ ሃገር ወተሃደራዊ ስትራተጂ ኣሎ፣ ኣብ ሃገር ከኣ ናይ ጸጥታ ስትራተጂ ኣሎ። እዚ ናይ ሃገር ጸጥታ ስትራተጂ ወይ እዚ ናሽናል ስትራተጂ ዝበሃል ናይ ሓደ ሃገር ኣብ ምንታይ እዩ ዝምርኮስ? ኣብ ሃገራዊ ረብሓ። ሃገራዊ ረብሓ ክንደይ ኣሎ? ኣርባዕተ ኣለዎ። እቲ ቀዳማይ ምእንቲ ክትነብር ትገብሮ እዩ፣ ምስ ህላዌኻ እተኣሳሰር እዩ። እቲ ካልኣይ ደድሕሪኡ ዝዓበየ ከዓ ኣዝዩ ወሳኒ ዝኾነ ነገር እዩ። ወሳኒ። እቲ ሳልሳይ ደሓን እዩ፣ ወሳኒ ኣይኮነን፣ ግን ደድሕሪኡ ዝስራዕ እዩ፣ ኣገዳሲ እዩ። እቲ ራብዓይ ከዓ ካብ ኩሉ ዝተሓተ ብ ራብዓይ ደረጃ ዝስራዕ ወይ ከዓ ናይ ጫፍ ጫፍ ናይ ወሰን ወሰን ዓይነት ረብሓታት እዩ። ሃገራዊ ረብሓ ክትገልጾ ብጣዕሚ ኣሸጋሪ ይብል ኣሎ። መብዛሕትኡ እዋን ሃገራት ከዓ ኣብኡ እየን ዝጋገያ። ረብሓ ናትካስ እንታይ እዩ? እንድሕር ብልክዕ ክትገልጾ ዘይትኽእል ኮንካ ስትራተጂ ናትካ ከዓ ኣባላሾ ስለ ዘሎ እቲ ትደልዮ ክትስእን ትኽእል ኢኻ። እንታይ ማለት እዩ? እቲ ንዓኻ ኣጋጢሙካ ዘሎ ኣብ ቁጽሪ 4 ከሎ ንስኻ ብደለካ ክእለት ድዩ፣ ፍልጠት ድዩ፣ ተመክሮ ድዩ፣ ስስዐ ድዩ፣ ኣውራ ከዓ ስስዐ ይደፍኦ ንከምዚ ዝኣመሰለ ረብሓታት ኣብ ቁጽሪ 4 ከሎ ረብሓ ናትካ ቁጽሪ 1 እዩ ረብሓ ናተይ ኢልካ ትሓስብ እንድሕር ኮንካ፣ ከምዚ ንዓኻ ምንባር ዝኽእሉኻ ጌርካ ትሓስብ ተኾይንካ ሽዑ ኣብ ሓደጋ ትኣቱ። ኢትዮጵያ ኣበይ ምሰራዕካያ ካብዚ ኣርባዕተ እዚ እንድሕር ኢልካያ ንመንግስቱ ሃይለማርያም፣ መንግስቱ ሃይለማርያም ኣብታ ቀዳመይቲ ይሰርዓ። ንዓና ንኤርትራውያን ከ ንኤርትራ ኢትዮጵያስ እንታይ እያ እንተ ንበሃል ኣበይ ምሰራዕናያ? ወይ ኣብ ቁጽሪ 2 ወይ ከዓ ኣብ ቁጽሪ 3። ወደብ ስለ ዘይብላ ነድልያ ንኸውን። እዚ ከዓ ብቐሊል ክትረኽቦ ትኽእል እያ፣ ጸገም ኣይኮነን። ከይድካ ከይድካ ግን ጎረቤትካ ኮይና እሞ ብዙሕ ከዓ ናይ ሓባር ዘለካ ኣብ ቁጽሪ 3 ኣኽላ። ካብ ቁጽሪ 3 ንላዕሊ ኢትዮጵያ ከጋግያ እዩ። ኣብ ምንታይ እያ ትጋገ? ኣብ ስትራተጂ ናታ። ኣብ ስትራተጂ ናታ ተተጋግያ ኸ ኣብዚ ንሪኦ ዝጸናሕና ዝተፈላለየ ካርታታት ትኣቱ። ካብ ቀዳማይ ካርታ ናብቲ ካልኣይ፣ ካብ ካልኣይ ካርታ ናብ ሳልሳይ፣ ካብኡ እውን ኣብ ታሕቲ ክትከይድ ትኽእል እያ። እዛ ሃገራት ሃገራዊ ረብሓታት ናተን ክገልጻ ከለዋ ተጠንቂቐን ክሕዝኦ ኣለወን። ብዙሕ ሓንጎል ከፍስሳሉ ኣለወን። እዚ ደሓን እዩ። እቶም ንፈልጥ ኢና ዝብሉ ሞያውያን ኣብ ኣርባዕተ ከፍልዎ ኢልና ተዛሪብና ነርና። ከምዚ ገይሮም ኣብ ፖለቲካ ሳይንስ ዝገብርዎ። ኣብዚ ቀዳማይ፣ እቲ ኣዝዩ ወሳኒ ናይ ምንባር ዝበሃል ዓድኻ ወይ ገዛኻ ምክልኻል እዩ። እዚ ኣብቲ ቀዳማይ ተሰሪዑ ዘሎ እዩ። ኣዝዩ ወሳንን ናይ ምንባርን ይብሎ ኣሎ። ኣብ መወዳእታ እቲ ካልኣይ ከዓ ነቲ ወሳኒ ዝበልናዮ፣ ቫይታል ዝበልናዮ ከዓ እንድሕር ንዑ ርኢናዮ ኣውራ ምስ ቁጠባዊ ረብሓታት ዝተኣሳሰር እዩ። ንኽትነብር ኣዝዩ ዝሕግዘካ። ሳልሳይ ወሳኒ ኣይኮነን ግን ኣገዳሲ እዩ ንብሎ ዝነበርና ከዓ ዞባዊ ርግኣት ዘምጻልካ ነገር፣ ዞባዊ ርግኣት ዘምጻልካ ነገር ከዓ እዚ ሜጀር ወይ ከዓ ሲሪየስ ኢልዎ ኣሎ። እቲ ራብዓይ ናይ መወዳእታ ከዓ ክብርታት ናትካ ከተሰጋግር እንድሕር ደሊ ኮይንካ እሞ ብሰላማዊ መንገዲ፣ ብውግእ ዘይኮነ ብሰላማዊ መንገዲ ክብርታት ናትካ ከተለቅሕ ክትጸሉ እንድሕር ኮይንካ እዚ ከዓ ኣብ ራብዓይ ደረጃ ሰሪዖም ርእይዎ። ኩሉ እዚ ከፋፊሎም ክርእይዎ ከለዉ እንድሕር ደኣ ናይ ዓድኻ ምክልኻልን ንወሳኒ ዝኾነ ቁጠባዊ ረብሓታት ናትካ፣ ንኣብነት ማይ ኢትዮጵያ ክትዓጽዎ እንድሕር ፈቲና ንግብጺ ንህላዊኣን ንቁጠባኣን ኣዝዩ ኣጸጋሚ እዩ። ዋላ እቲ ማይ ኣይትዕጸዎ ፍርቁ ክንወስዶ ኢና እንድሕር ኢላ ኢትዮጵያ፣ ግብጺ ከመይ ገይራ ክትነብር እሞ ቁጠባ ናታ? ፋብሪካ ከተንቀሳቐስ ኣይትኽእልን እያ፣ ሕርሻ ከተንቀሳቐስ ኣይትኽእልን እያ፣ ሰባ ማይ ክሰቲ ኣይክእልን እዩ። እዚ ከምዚ ዝኣመሰለ ኣዝዩ ወሳኒ ዝኾነ ቁጠባዊ ረብሓ ናብ ውግእ ክደፍኣ ይኽእል እዩ ንግብጺ። ኢትዮጵያ ተጠንቂቖም ነቲ ማይ ክጥቀምሉ ኣለዎም፣ ሱዳን ተጠንቂቖም ክጥቀምሉ ኣለዎም። እንተዘይኮነ ውግእ ከምጽእ ይኽእል እዩ። እቲ ክልተ ዓበይቲ ንምንባር ኢልካ ትገብሮን ብማዕሪኡ ከዓ ወሳኒ ዝኾነ ቁጠባዊ ረብሓታት ናትካ ንምክልኻል ትገብሮ፣ ኣብ መወዳእታ እንታይ እዩ ዝብለኩም ዘሎ? ሓይሊ እውን ክትጥቀም ትኽእል ኢኻ፣ ውግእ ክትከይድ ትኽእል ኢኻ እዩ ዝብል ዘሎ። ጽቡቕ ዝኾነ ጉርብትና ከተምጽእ፣ ጽቡቕ ዝኾነ ጉርብትና ከተምጽእ ወይ ዞባዊ ዝኾነ ርግኣትን ምትሕግጋዝን ከተምጽእ፣ ነናትካ ክብርታት ክትለቓቓሕ ከተሰጋግር ሓይሊ ኣየድልየካን እዩ። ሓይሊ ተዘይተቐምካ ሕሸካ እዩ ዝብል ዘሎ። እዚ እቲ ምዕዶቶ ሞያውያን ዝብዎ እዩ። ግን እዚ ሃገራት ትኽተልኦ ዶ ኣይክተልኦን? ኣብ ኩሉ ዓዲ ውግእ ኣሎ እንድሕር ኮይኑ ብመሰረት ሰሌዳ ዝረኣይዎ ክትዋጋእ ዘገድደካ ነገር ክትነብር፣ እንድሕር ወራር መጺኡካ ከምዚ ንዓና ዘጋጠመና ዝተፈላለየ ወራራት፣ ቁጠባዊ ረብሓታት ከኣ እንድሕር ደኣ ብኣፍካ ሒዞምኻ ኣብ ትኸዶ ስለ ዘይብልካ ከምኡ ትገብር። እንድሕር በቲ ጉርብትናን ካልእ ዞባዊ ምትሕግጋዝን መሰረት ጌርካ ውግእ ክትእውጅ ኮንካ፣ ከምዚ ሱዳን ዝገበረቶ ጅሃድ ክትሰድድ ወይ ከምዚ ኢትዮጵያ ክትገብሮ ትፍትን ናይ መንግስቱ ሃይለማርያም በሎ ሃይለ ስላሰ በሎ፣ እዚ ዘየድልየካ ውግእ እዩ፣ ክትዕወተሉ እውን ኣይኮነን። ኣሜሪካ ንምንታይ ኣብ ቬትናም ተሳዒራ ኢሎም ድሕር ሪኦም ከዓ ብዙሓት ክሪኦ ከለዉ ኣብ ሰሌዳ እዚኣ ተጋግያ። ኢትዮጵያ ጥራሕ ኣይኮነትን ትጋገ፣ ዓባይ ኣሜሪካ እውን ኣብ ቬትናም ተሳዒራ እያ። ምስ ኩለን ነፈርቲ ናታ፣ ምስ ኩሉ ሰባ ተሳዒራ። ተሳዒራ፣ ተሳዒራ፣ ከብኪቦም ኣውፂኦማ። ጠጠው ኣብሎ እቲ ውግእ እሞ ንረዳዳእ ዘይብሉ። ብሓይሊ ጥራሕ ኣልጊሶማ፣ ከምዚ ናትና ናይ ኢትዮጵያ ኣልጊሶማ። መወዳእታ እቶም ዝሃደሙ ብሄሊኮፕተር ክሃድሙ ዝኸኣሉ ሃዲሞም ከይዶም፣ እቶም ካልኦት ተማረኹ ከዓ ተማሪኾም። ውግእ ብውግእ ጥራሕ። እዚኣ ጸኒሖም ደፊኦም ኣልጊሶሞም ዓዶም ናጻ ገይሮማ። ኣሜሪካ ዝኣክል ዓቢ ዓዲ ክሰዓር ይኽእል እዩ። ስለምንታይ ተሳዒሩ? እንድሕር ኣብዚ ጌጋታት ትገብር ኮንካ፣ ኣብዚ ቅድሚኦም ተሰሪዑ ዘሎ ሰሌዳ ውግእ ከኣ ዘየድልየካ ትዋግኦ ኮንካ፣ ክሳዕ ሓይልኻ ዝጽንቀቕ፣ ኣብ መወዳእታ እዚ ንብሎ ዘለና ሽግር ከጋጥመካ ባህርያዊ እዩ። እዚ ሃገራት ሃገራዊ ረብሓ ናተን ክገልጻ ከለዋ ክጥንቀቓ ኣለወን እዩ ዝብል ዘሎ። እዚ ናበይ ደምርሓኩም? ኣብቲ ስትራተጂ ናይ ሃገር እዩ። ናይ ጸጥታ ስትራተጂ ናይ ሓደ ሃገር እንታይ እዩ ዘቑሞ? ናይ ጸጥታ ስትራተጂ ናይ ሓደ ሃገር ቅድም እቲ ሃገራዊ ረብሓ እዩ። ጽቡቕ ጌርካ ሃገራዊ ረብሓኻ ትፈልጦ ተኾይንካ ጽቡቕ ጸጥታ ኣለካ። ስትራተጂ ናትካ ከዓ ዕዉት እዩ። ሃገራዊ ረብሓ ናትካ ኣብ ምግላጽ እንድሕር ትጋገ ኮይንካ ኣብ መወዳእታ ሰላምካ ከዓ ክዝረግ እዩ። ስትራተጂ ናይ ጸጥታ ናትካ ከዓ ሕማቕ እዩ። እቲ ካልኣይ፣ ነቲ ጸጥታ ናይቲ ሃገር፣ ነቲ ስትራተጂ ናይቲ ሃገር ዘቀላጥፍ ከኣ እንታይ ዕጥቅታት ኣለካ እዩ። ደለኻዮ ጽቡቕ፣ ኤርትራ ናጻ ክትከውን ደለኻዮ፣ ከምዚ በዓል ኣቦ ኢብራሂም ደልይዎ ዝነበሩ፣ ወይ ኣብ 50ታት ዘጋጠመ፣ ወይ ኣብ 60ታት ዘጋጠመ፣ ወይ ኣብ 70ታት ዘጋጠመ፣ ኤርትራስ ናጻ ክትከውን ደለኻዮ። ንሕና ቅሳነት ክንረክብ፣ ኣብ ሃገርና ሰላም ክሰፍን፣ ስትራተጂ ናይ ጸጥታ ናትና ጽቡቕ ክኸውን ምእንቲ፣ ሓደ ካብቲ ዘድልየና፣ ሓደ ረብሓና ጽቡቕ ጌርና ምፍላጥ እዩ። ካልኣይ ከኣ ዕጥቂ ክህልወና ኣለዎ። ሃገራዊ ዕጥቂ ክህልወና ኣለዎ። ናይ ሃገር ዕጥቂ ንብሎ ከ እንታይ እዩ? እዞም ክልተ እዚኦም ዘይብልና ግን ናትና ጸጥታ የለን ኢልና ንሕሰብ። ኣሜሪካ ቬትናም ረብሓ ናታ ክትገልጾ ስለ ዘይከኣለት፣ ዋላ ዕጥቂ ተነበራ ኣይከኣለቶን። ነቲ ሃገራዊ ረብሓ ናትካ ጽቡቕ ጌርካ እንድሕር ገሊጽካያ፣ ድሕሪኡ ማዕሪኡ ዝኾነ ዕጥቂ ከኣ ተምጽእ፣ ማዕሪኡ ከኣ ተሳንዩ ጽቡቕ ነገር ኣምጻልካ። ካብዚ ክልተ እዚ ሓንቲ ከም ገለ ጌርካ ተተጋጊኻ፣ ዓቢ ኢኻ፣ ንእሽተይ ኢኻ፣ ሃብታም ኢኻ፣ ድኻ ኢኻ፣ ኩሉ እዚ ግምት ኣይወሃቦን እዩ። ኣይትዕወትን ኢኻ ኣብቲ ውግእ፣ ናትካ ስትራተጂ ናይ ጸጥታ ከኣ ኩሉ ሳዕ ትሑት እዩ ዝኸውን ወይ ድኹም እዩ ዝኸውን። ንሃገራዊ ረብሓ ቀዳማይ፣ እቲ ካልኣይ ከኣ ኣጽዋር ወይ ዕጥቂ ናይ ሓደ ሃገር። እዚ ዕጥቂ ናይ ሓደ ሃገር እንታይ ንብሎ? ሃገራዊ ሓይሊ ንብሎ። እንታይ እዩ ሃገራዊ ሓይሊ? ሃገራት ሓይሊ እንድሕር ክገብራ ኮይነንስ እንታይ እየን ክገብራ ዘለወን? ከመይ ገይረን ኣምጽኦ? ሃገራዊ ሓይሊ ዝበሃል ኣብ ፖለቲካ ሳይንስ ሓደ ዝጭበጥ፣ ካልኣይ ከኣ ዘይጭበጥ እዩ። እቲ ሓደ ዝጭበጥ እዩ፣ ክትሕዞ ትኽእል፣ ክትቆጽሮ ትኽእል እዩ። ካልኣይ ከኣ ዘይጭበጥ እዩ። እዚ ሃገራዊ ሓይሊ ነቶም ዝጭበጡን ዘይጭበጡን ጸጋታት ናይ ሓንቲ ሃገር ተጠቒምካ ንጠባይ፣ ኣካይዳ ካልኦት ሃገራት ንምጽላው፣ ሃገራዊ ረብሓታትካ ንምጭባጥ ትገልገለሉ ዝዓበየ ሃገራዊ መሳርሒ እዩ። እዚ ጸጋታት ናይ ሓደ ሃገር ኣሎ። እቲ ገሊኡ ዝጭበጥ እዩ፣ እቲ ገሊኡ ከኣ ረቂቕ ዘይጭበጥ እዩ። ንኣብነት ሞራል ዘይጭበጥ ኢልዎ ኣሎ፣ መንነት ዘይጭበጥ ኢልዎ ኣሎ። ጽቡቕ፣ መንነት ኣይጭበጥን እዩ፣ ሞራል ከኣ ኣይጭበጥን እዩ። ዝጭበጡን ዘይጭበጡን ሒዝካ እዩ ዝብል ዘለኻ፣ እዚ ክልቲኡ ሒዝካ እንታይ ክትገብር? ጽቡቕ ጌርኩም ኣስተውዕሉ፣ እቲ ተጻሒፉ ዘሎ። እንታይ ክትገብር ኢኻ ትደሊ? ንጠባይን ኣካይዳን ካልኦት ሃገራት ንምጽላው። ጠባይ ኣካይዳ ናይ ካልኦት ሃገራት ክትጸልዎ። ጠባይ ናይ ሱዳን በዚ ጅሃድ እንዳገበርካ፣ በዚ ክስታይ እንዳገበርካ ምቕስቃስ እንድሕር ኮይኑ፣ እዚ ጠባይ እዚ ክቕየር ኣለዎ። ንሕና ምስ ከምዚ ዝኣመሰለ ጠባይ ክንነብር ኣይንኽእልን ኢና። ሎሪ እንዳኸደት ከላ ኣብዚ እንድሕር ፈንጂ ሓፍ ተብላ ኮይና፣ ምስዚ ከምዚ ክንነብር ኣይንኽእልን ኢና። እዚ ጠባይ እዚ ክቕየር ኣለዎ። እዚ ሃገራዊ ሓይሊ ማለት ዝጭበጥ ዘይጭበጥ ዓቕሚ ናይታ ሃገር ሒዝካ ንጠባይን ኣካይዳን ናይ ካልኦት ክትጸሉ፣ ናትካ ሃገራዊ ረብሓ ከኣ ከተቐድም። ነዚ ክልተ እዚ ጥራሕ ይጠቕመካ። ጠባይ ኣካይዳ በቲ ሓደ፣ በቲ ሓደ ከኣ ናትካ ሃገራዊ ረብሓታት። ከምዚ እዩ ዝሓስብ ፖለቲካ። ጠባይ ኣካይዳ ናይ ካልኦት ንምቕያር። ካልኦት ኣብ ልዕሌና ጸቕጢ ዝገብሩ እንተለዉ ኸ? ናትና ጠባይን ኣካይዳን ክቕይሩ፣ ናቶም ሃገራዊ ረብሓ ከኣ ከቐድሙ። እዚ ብዓለም ዘሎ ፈቲኻ ጸሊእካ ዝበሃል ገለ ዝበሃል የለን። ከምቲ ኣብ ናይ ፈደረሽን እዋን ድዩ ናይ 50ታት ዝረኣናዮ፣ ሃገራት ረብሓ ጥራሕ እዩ ዘለዎም። እዚ ሃገራዊ ረብሓታት እዚ ኸኣ ብኸምዚ ንዛረበሉ ዘለና ገይሩ ይግለጽ። ነዚ ከምዚ ከተምጽእ ከኣ ሓይሊ ክህልወካ ኣለዎ። እዚ ሓይሊ ዝጭበጥን ዘይጭበጥን ኢልዎ። ዝጭበጥ ዘይጭበጥ ክንብል ከለናስ እንታይ ማለትና ኢና? እዚ ሃገር ኢትዮጵያ ዝበሃል ጌጋ መረዳእታ እንድዩ ጸኒሑኩም ክኸውን ዝኽእል። እዚ እቲ ኢትዮጵያ ዝበሃል። በቲ ሓደ ኣምጺእካ፣ በቲ ሓደ ኣምጺእካ፣ በቲ ሓደ ኣምጺእካ እምበር፣ ንባዕልኻ ጠጠው ትብለሉ መንገዲ ዳርጋ ዝሕሰብ ኣይኮነን። ኣብ ታሕሳስ 76 ክሳዕ 91፣ ሕብረት ሶቭየት ብድምር ናይ ማዕረ 13 ቢልዮን ዶላር ወተሃደራዊ ሓገዝ ንስርዓት ኢትዮጵያ ሂባታ። 13 ሚልዮን ዶላር። ብተወሳኺ ኣብ ክፍላ 70ታት፣ ኣብ 76 ማለት እዩ፣ ደርግ ኣብ እግሪ ተኽሉ እስራኤል ብነበልባል ዝፍለጥ፣ ኣብ ክፍለ 80ታት ደርግ ኣብ ዕርበቱ ድማ ሰሜን ኮርያ ብስፓርታኪያ ዝፍለጥ፣ ነፍሲ ወከፈን 20,000 ሰራዊት፣ ብድምር ናይ 40,000 ዓቕሚ ፍሉይ ኮማንዶ ብምስልጣን ዘድሊ ኣጽዋር ብምዕጣቕ ኣብ ወሳኒ ግዜ ንስርዓት ደርግ ሓጊዘንኦ እየን። እቲ ሓገዝ ናይ ሶቭየት ሕብረት 13 ቢልዮን እዩ። ካልኦት ከመን ተዋሲኦም? 76 እስራኤል ሓደ 20,000 ዝግመት ነበልባል ዝበሃል ኮማንዶ መሪጣ ኣምጺኣ። እዚ ኮማንዶ እዚ እውን ኣይጸንሐን። ክሳዕ 78 ዳርጋ 79 መወዳእታ ተወዲኡ እዩ። ንስርዓት ደርጊ ግን እግሪ ክተክል ኣዝዩ ሓጊዝዎ። ድሕሪኡ ኸ ኣብ ዕርበቱ ኣብ 90ታት ሰሜን ኮርያ መጺኣ። ሰሜን ኮርያ ኸኣ ናይ ጎቦታት ውግእ ትፈልጥ እያ ተባሂሉ 20,000 ዝኾኑ ኮማንዶ ዓሊማ። እዚኣቶም ከኣ ክሳዕ መወዳእታ እቲ ውግእ ዝውዳእ ኣካይዶሞ ክኾኑ ይኽእሉ እዮም። ብዙሕ ካብኡ ዓቢ ለውጢ ከምጹ ግን ኣይከኣሉን። ሕብረት ሶቭየት ክሳብ 1991 ንስርዓት መንግስቱ ዘመናዊ ቴክኖሎጂ ዘፍረዮም ስለያዊ ሓበሬታታት ምሃብ፣ ቀጥታዊ ምትእትታው ብምግባር ከኣ ልዕሊ 17,000 ዝግመት ሓደ ዘመናዊ ኩባዊ ክፍለ ሰራዊት፣ ከምኡ ከኣ ከባቢ 2,600 ኣማኸርትን ክኢላታትን ዘጠቓለለ ወሳኒ ሓገዝ ኣብ ወሳኒ ግዜ ኣብ ጎድኒ ኢትዮጵያ ከም ዘሰለፈት ኩላትና ንፈልጦ ኢና። ገዚፍ ደገፍ እዩ። 17,000 ወተሃደር ናይ ኪባ ኩሉ ሃይ ስኩል ዝወደአ ዲግሪ ዘለዎ እዩ። ሄሊኮፕተር ኣለዎ፣ ታንክታት ኣለዎ። እዚኦም ንኢትዮጵያ መጺኦም ዓቢ ነገር ክቕይሩ ይኽእሉ እዮም ተባሂሉ እዩ መጺኡ። ሄሊኮፕተራት ኣለዎም፣ ከመይ ዝመሰለ ዲቪዥን እዩ፣ መዳፍዑ ድዩ፣ ታንክታቱ ድዩ፣ ሓይሊ ኣየሩ ድዩ ሒዙ እዩ መጺኡ። እቲ ካልእ ዝዓበየ ደገፍ ናይ ሕብረት ሶቭየት ከኣ ቴክኖሎጂ ዘፍረዮ ስለያዊ ሓበሬታ። በዚኣ ጋንታ ተተንቀሳቒሳ፣ ራድዮ ተኸፊታ ብራድዮ፣ ተዘይከፈተት ብነፋሪት መጺእካ ትስእላ፣ ነፋሪት ተዘየላ ሳተላይት ዝሰኣለቶ ስእሊ፣ ክኢላታት ናይ ራሽያ ኣብዚ ኮፍ ኢሎም ስለ ዘለዉ፣ እቲ ስእሊ ናብዖም እዩ ዝመጾም፣ እቶም ራሽያ ከኣ ተርጒሞም ነቶም ኢትዮጵያ ኣብኦም። እዚ ኩሉ ደገፋት እዚ ንምንታይ እዩ ዝመጽእ ዘሎ? ውግእ ከካይድ ስለ ዘለዎ፣ ነቲ ውግእ ዝመርሕሉ ሸሞንተ ካብ ላዕለዎት መኮንናት ሕብረት ሶቭየት፣ ሓደ ሌተናንት ጀነራል ዝርከቦም፣ ሰለስተ ካብ ላዕለዎት መኮንናት ናይ ኩባ፣ ሸውዓተ ካብ መኮንናት ኢትዮጵያ። እዚኦም እዮም ነቲ ኩሉ ኲናት ዘካይድዎ ነይሮም። ሰለስተ ናይ ኪባ፣ ሸሞንተ ናይ ሕብረት ሶቭየት፣ ሸውዓተ ከኣ መኮንናት ናይ ኢትዮጵያ። እዚኦም ኩሎም ክንደይ ኮይኖምልኩም ኣለዉ? 18።